በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ሩሕሩሕ እግዚአብሔር ፈጣሪና ክሳብ ዝሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ነዚ ጉባኤ ዝኸውን ቃል ንበረኸት ዝኸውን ቃል ክወሃበኒ ኣብ ጸለትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክህበና ናይ እግዚአብሔር ቅዱስ ፈቃድ ይኹነልና። ኣብ ዝሓለፈ ግዜና ከም ፈቃድ እግዚአብሔር ኣብ ምስክርነት እግዚአብሔር ኣብ ሳልሳይ ክፋል መበገሲና ካብ ወንጌል ዮሃንስ ምዕራፍ 5:43 ኣነ ብስም ኣቦይ መፅየ ኣይተቐበልኩምንን ካልእ ብስም ገዛእ ርእሱ እንተመፀ ግን ክትቀበልዎ ኢኹም ዝብል ኣርእስቲ መበገሲ ጌርና ምስክርነት እግዚአብሔር ዘይምቕባል ንምስክርነት እግዚአብሔር ብናይ ካልእ ምስክርነት ክትክእ ምፍታን ሳዕብየኑ ክሳብ ክንደይ ከቢድ ምዃኑ ኢና ሪእና እዩ። ሎሚ ከም ፈቃድ እግዚአብሔር እንሪኦ ከዓ ስርዓት እግዚአብሔር ዝብል ኣርእስቲ ከም ፈቃድ እግዚአብሔር ክንርኢና እዩ። እዚ ርእስቲ እዚ ኩልኻትኩም ከም ትከታተልዎ ኣብ ሓቀኛ መንፈሳዊ ኣገልግሎት ዝብል ቀንዲ ኣርእስትና ካብ መዝሙር ዳዊት ምዕራፍ 19 ካብ ቁፅሪ 7 ጀሚርና ሕጊ እግዚአብሔር ፍጹም እዩ ንነፍሲ ይመልሳ፣ ምስክር እግዚአብሔር እሙን እዩ ንገርሂ የጥብቦ፣ ስርዓት እግዚአብሔር ቅኑዕ እዩ ንልቢ የሐጉሶ፣ ትእዛዝ እግዚአብሔር ንጹህ እዩ ንዒምቲ የብርህን፣ ፍርሓት እግዚአብሔር ንጹህ እዩ ንዘላለም ይነብር፣ ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ። ካብ ወርቂ እረ ካብ ብዙሕ ጽሩይ ወርቂ እኳ ዝሕረ ካብ መዓር እረ ካብ ወረራ መዓር እኳ ዝጥዕም እዩ። ባርያኻ እውን ብኡ ተማሂሩ ብምሕላው ዓብ ካሕሳሎ ንጌጋታቱ ዝፈልጥ መን እዩ? ካብቲ ተሰወረኒ ሓጢአት አንጽሐኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥኑ ንዕገቶ ሽዑ ሙሉእ ክኸውን ካብ ዓባ ኣበሳውን ክነጽሄ ወእግዚአብሔር ከውሐይን ምድሓንየይን ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁቅ ይኹን። ስለ ቃላቱ እግዚአብሔር ዝተመስገነ ይኹን። ኣብ ቁፅሪ 8 ስርዓት እግዚአብሔር ቅኑዕ እዩ ንልቢ የሐጉሶ እዩ። ስለዚ ንሎሚ ከም ፈቃድ እግዚአብሔር ቅንዕናን ዘለኣለማውነትን ስርዓት እግዚአብሔር ዝብል ቀዳማይ ክፋል ክንርኢና። እዚ ኣርእስቲ እዚ ኣዝዩ ሰፊሕ ኣርእስቲ እዩ። ካብ ብዙሕ ብሒደት ካብ ነዊሕ ብሓፂር ብዝተኻእለ መጠን ኣብዚ ርእስቲ እዚ ስርዓት እግዚአብሔር ቅኑዕ እዩ ንልቢ የሐጉሶ። ስርዓት እግዚአብሔር ቅኑዕ እንተኮይኑ ንልቢ ዘሐጉሶ መን እዩ? እቲ ስርዓት እግዚአብሔር ክትምየን ዝፍትን ስርዓት እግዚአብሔር ክትምየን ዘይከኣል እኳ እንተኾነ ንስርዓት እግዚአብሔር ክትምየን ዝፍትን መን እዩ? ብኸመይ ኣጋባቢኸ እግዚአብሔር ኣብ ኣምላኽነቱ ኣብ ስነ ፍጥረት ኣብ ነገረ ድሕነት ኣብ ኩሉ ዝጥቀመሉ ስርዓት ዘይልወጥን ቅኑዕን ምዃኑ ካብቶም ኣብዚ ርእስቲ እዚ ከም ፈቃድ እግዚአብሔር እንሪኦም ኣርእስታት እዮም። ንሎሚ ከም ፈቃድ እግዚአብሔር ንሪኦ ቅንዕናን ዘለኣለማውነትን ስርዓት እግዚአብሔር እዩ። ስርዓት እግዚአብሔር ቅኑዕ እዩ። ካልኣይ ከዓ ስርዓት እግዚአብሔር ዘለኣለማዊ እዩ። ህዝብታት ስርዓታት ክሰርዑ ክእሉ እዮም፣ ግን ክሳብቲ ንሳቶም ዘለውዎ እዩ ንዘለኣለማውነት የብሉን።
سبات بتزتعمم سرعتات كسرع اليوم أتي سرعات بحفشة قنوع ويجيجا نبلوغن أتي سبز سرعو ني بقلي يخون بسدرابيت يخون بمحبر يخون بوجلة يخون بهاجر يخون زسرعو سرعات مس سرعات اجزابير زوهاهات مس سرعات اجزابير زي صارر انت داخوينو قنوع سرعات نبلو مالت ندحر مس سرعات اجزابير زي كيد كوينو خا زي قنوع سرعات يبحال مالت سلازي سرعات اجزابير مالت فطرታት ምስ እግዚአብሔርን ኣብ ንሓድ ሕዶምን ብተፈጥሮን በኣምልኾን ክነብርዎ ዝመደቦ መስርሕ ሕላውየን ናብራን እዩ ስለዚ ስርዓት እግዚአብሔር ክንብል ከለና ስርዓት እግዚአብሔር ማለት ከምቲ ኣቦታት ቅድስት ቤተክርስቲያን ተርጊሞሞ ዘለው ስርዓት እግዚአብሔር ማለት ፍጥረታት ምስ እግዚአብሔርን ኣብ ንሓድ ሕዶምን ብተፈጥሮን በኣምልኾን ክነብርዎ ዝመደቦ መስርሕ ሕላውየን ናብራን سرعات እግዚአብሔር ይባሃል እግዚአብሔር ንዓለም ብደሙ ክብጀዋ ሰናይ ፍቃዱ እዩ ንዓለም ንምድሓን ካብ ተስቢቱ ክሳብ ዕርገቱ ካብ ዕርገቱ ክሳብ ዳግም ምጽኣቱ ዝኸፈለልና መስርሕ ድሕነት ካ ስርዓት እግዚአብሔር ኣብ ድሕነት ተባሂሉ ይጽዋዕ እግዚአብሔር ናይ ስርዓት ኣምላኽ ስለዝኾነ ኣምላኽ የሃይልለኒ ክእለት አንልኒ ኢሉ ዘይኮነስ ኣምላኽ ናይ ስርዓት ኣምላኽ ምዃኑ ስለዚ እቲ ንድሕነትና ካብ ተስቢቱ ክሳብ ዕርገቱ ካብ ዕርገቱ ክሳብ ምጽኣቱ ዝሰርዖ ስርዓት ዘይልወጥን ቅንዕን ዘለኣለማውን እዩ እዞም ነዚ ስርዓት ዝተኸቲሎም ኣሰኣሰሩ ዝስዕቡ ከዓ ብስጋን ብነፍስን ብበረኸት ይነብሩ ምስኣቶም ይጸንብረና እግዚአብሔር ኣብ ዘፍጥረት ምዕራፍ 1 ቁጽር 4 ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ ኣምላኽ ከዓ ነቲ ብርሃን ካብ ጸልማት ፈለዮ ኣብ ቀዳመይቲ መዓልቲ እግዚአብሔር እምሃባ ኣልቦ ሃበቦ ካብ ዘይምህላው ናብ ምህላው በቃሉ ዘምጾም 8 ነገራት እዮም 8 ፍጥረታት እዮም ኢሉ ሓደ ካብኦም ከዓ ብርሃን እዩ ኣምላኽ ብርሃን ይኹን በለ ብርሃን ከዓ ኾነ እዩ ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ ኣምላኽ ከዓ ነቲ ብርሃን ካብ ጸልማት ፈለዮ ስለዚ ብርሃን ይኹን ማለት እዚ እቲ ፍጥረት እግዚአብሔር ክኸውን ከሎ እቲ ብርሃን ብኸመይ የብርህ ኣበይ የብርህ ብኸመይ ይከፋፈል እዚ ከዓ ስርዓት እግዚአብሔር እዩ ብጀካ እግዚአብሔር ከዓ ነዚ ክገብር ዝኽእል ሓይሊ የብልናኒ ኣብ ቁጽሪ 5 ኣምላኽ ከዓ ነቲ ብርሃን መዓልቲ ውፅኣሉ ነቲ ጸልማት ከዓ ለይቲ ኣውፅኣሉ ምሸት ኮነ በጊሓት እውን ኮነ ሓንቲ መዓልቲ እቲ ናይ ፀሓይ ዑደታዊ መገዲ ኣብ ሳልሳይ መዓልቲ ማለት ኣብ ራብዓይ መዓልቲ ማለት ኣብ ረቡዕ ዝጅምር መጀመርያ እግዚአብሔር ብርሃን ምስ ፈጠረ ካብቲ ብርሃን ኣምፂኡ ከዓ ወርሒን ከዋኽብትን ፀሓይን ፈጠረ እዩ ኣምላኽ ነቲ ብርሃን መዓልቲ ውፅኣሉ ነቲ ጸልማት ከዓ ለይቲ ውፅኣሉ ምሸት ኮነ በጊሓትን ኮነ ሓንቲ መዓልቲ ኣብ ቁጽሪ 12 ምስ መጻና እታ ምድሪ ዘፍጥረት ምዕራፍ 1 ቁጽሪ 12 ማለት እዩ እታ ምድሪ ሳዕሪ ከከም ዓይነቱ ዘርኢ ዝህብ በቁልን ዝርአ ኣብ ርእሱ ዘለዎ ፍረ ዝፈርእ ኣዋምን ከዓ ኣውፅአት ኣምላኽ ድማ ጽቡቕ ከም ዝኾነ ረኣየ መጀመርያ ንምድሪ ክፈጥራ ከሎ ብዘይ ቆጽሊ ብዘይ ሳዕሪ ብዘይ ዝኾነ ነገር ይፈጢርዋ ድሓር ግን ከከም ኣገባቡ ከከም ስርዓቱ ገይሩ ኣብ ቀዳማይ መዓልቲ ካልኣይ መዓልቲ ሳልሳይ መዓልቲ ራብዓይ መዓልቲ እናበለ ኣብ መወዳእታ ከዓ ንሰብ ፈጠሮ እዩ እታ ምድሪ ሳዕርን ከከም ዓይነቱ ዘርኢ ዝህብ በቁልን ዘርኡ ኣብ ርእሱ ዘለዎ ፍረ ዝፈርእ ኣዋም ከዓ ኣውፅአት ኣምላኽ ድማ ጽቡቕ ከም ዝኾነ ረኣየ ዘርኡ ኣብ ርእሱ ዘለዎ እግዚአብሔር ፍረታት ኩሉ ኣፈራርያ ኣገባቦ ናይ ኣትክልትን ኣሕምልትን ኣብ ሰለስተ ከፊሎም ኣለዉ ቦታት ቅድስት ቤተክርስቲያን ንሳቶም ከዓ ኣብ ርእሶም ዝፈርዩ ኣብ ሕቆኦም ዝፈርዩ ማለት ኣብ ፍርቂ ኣካሎም ዝፈርዩ ትሕቲ መሬት ከዓ ዝፈርዩ እዚ ከዓ ኩሉ ምስጢር ኣለዎ እዩ
እቶም ኣብ ርእሶም ዝፈርዩ ከም በዓል ስገም ስርናይ መሸላ ዝኣመሰሉ ኣብ ርእሶም ዝፈርዩ ፍረታት እዮም እዩ እቶም ኣብ ፍርቂ ሕቆኦም ኣብ ፍርቂ ኣካሎም ዝፈርዩ ከም በዓል ዕፉን ዝኣመሰሉ ኣትክልቲ ኣብ ፍርቂ ኣካላቶም ከም ዝፈርዩ ገይሩ እግዚአብሔር እዩ ከም በዓል ድንሽ ከም በዓል ሽጉርቲ ዝኣመሰሉ ብዙሓት ከዓ ኣብ ውሽጢ መሬት ኣብ ታሕቲ ከም ዝፈርዩ ገይሩ እግዚአብሔር እዚ ከዓ ስርዓት እግዚአብሔር ይበሃል እግዚአብሔር ክፈሪሉ ዝሃቦም ክፈሪሉ ኣብ ኣካሎም ክፈሪሉ ዝመደቦ ቦታ እምበር ባዕላቶም ዝመረፅዎ ባዕላቶም ዝኾንዎ ኣይኮኑን ዘርኡ ኣብ ርእሱ ዘለዎ ፍረ ዝፈሪ ኣእዋምካ ኣውፅእ ኣምላኽ ድማ ጽቡቕ ከም ዝኾነ ረኣየ እዚ ኣገባብ እዚ ስርዓት ዝኣፈራርያ ከዓ ጽቡቕ ከም ዝኾነ ረኣየ ስለዚ እቶም ኣብ ርእሶም ዝፈርዩ ከም በዓል ስርናይ ከም በዓል ስገም ዝመሰሉ እቶም ኣብ ርእሶም ዝፈርዩ ኣብ ትርእሲ መሪሕነት እግዚአብሔር ዘቐመጦም ብርሃንኩም ኣብ ቅድሚ ሰብ ይብራህ ኢሉ ዘቐመጦም ኣቦታት ኩሎም ቶም ፍቃድ እግዚአብሔር ዝመላለሱ ህዝቢ እግዚአብሔር ኣብነታውያን ይምሰል እቶም ኣብ ፍርቂ ዝፈርዩ ከም በዓል ዕፉን ዝኣመሰሉ ኣብ ፍርቂ ኣካሎም ዝፈርዩ ናይቶም ኣብ መንጎ ዓለምን ኣብ መንጎ እግዚአብሔርን ኣብ መንጎ መንፈሳውነትን ኣብ መንጎ ስጋውነትን ዘለዎ እሞ ከዓ ዕድል ከም ዘለዎም እግዚአብሔር ናብቲ ዝለዓለ ከሰጋገሮም ዕድል ከም ዘለዎም ኣብነት ገይሩ ዘቐመጦም እዩ እቶም ኣብ ትሕቲ መሬት ዝፈርዩ ከም በዓል ሽጉርቲ ድንሽ ዝኣመሰሉ በጀካ እግዚአብሔር ካልእ ዘይፈልጦም ነታ ቤተክርስትያን ንህዝቢ ኣምላኽ ንዓለም ንበረኸት ዝኾኑ በጀካ እግዚአብሔር ካልእ ዘይፈልጦም ንኣብነት ሰዶምን ገሞራን ኣብ ጓይላን ኣብ ስኽራንን ኣብ ዕብዳንን ክኾኑ ከለው ኣቦና አብርሃም ኣብ ቅድሚ እግዚአብሔር ምእንትኦም ደው ክብል ከሎ ንሳቶም ይፈልጡ ኣይነበሩን ስለዚ ናይቶም ኣብ ትሕቲ መሬት ዝፈርዩ ፍሬታት ናይቶም በጀካ እግዚአብሔር ካልእ ዘይፈልጦም ግን ንዓለም ንበረኸት ዝኾኑ ኣመንቲ ኣገልገልቲ እግዚአብሔር ሰዓብቲ እግዚአብሔር ኣብነት እዮም እዩ ንኣብነት ኤልያስ ተዓቢ ናይ ኣምላኽ ሰብ ዘይፈልጦም ኣብ ከተማ ሰማርያ 70,000 ኣመንቲ 70,000 ቅዱሳን ነይሮሞን እግዚአብሔር ኤልያስ ኣነ በይነይ ጥራይ ተሪፈ ደቂ እስራኤል ሕጊኻ ፍሪሶም ካህናት ነቢያትካ ቀቲሎም ሕጊኻ ግሂሶም ኣነ በይነይ ጥራይ ተሪፈ ክብሎ ከሎ እግዚአብሔር ግን ኣብ ከተማ ሰማርያ ነቲ በዓል ዘይተንበርከኻሉ ኣብራኽ ነቲ በዓል ዘይሰዓምኦ ኸናፍር 7,000 ነብሳት ንዓይ ኣለዋኒ ስለዚ እግዚአብሔር ነዚ ፍረ እዚ ጽቡቕ ከም ዝኾነ ረኣየ እዩ ዘርኡ ኣብ ርእሱ ዘለዎ ፍረ ዝፈሪ ኣዋምካ ኣውፅአት ኣምላኽ ድማ ጽቡቕ ከም ዝኾነ ረኣየ ስለምንታይ ስርዓት እግዚአብሔር ቀኑዕ እዩ ስርዓት እግዚአብሔር ፍጥረታት ኣብ ምስ እግዚአብሔር ዘለዎም ኣምልኾን ኣብ ናሓድሕዶም ዝነብርዎ ናብራ ዝሰርዖ ስርዓት እግዚአብሔር ይበሃል ኣብ መዝሙር ዳዊት ምዕራፍ 104 ቁጽሪ 19 ወርሒ ንመመደብ ግዜያት ገበረ ፀሓይ ከዓ ንምዕራባ ትፈልጥ እዩ እግዚአብሔር ኣብ ሓደ ላይን ዘቐመጦም ብርሃን ክህቡ በብዓቕሞም በብደረጅኦም ዝሰርዖም ፀሓይ ኣብ ቦታ ወርሒ ተኣቱን ወርሒ ኣብ ቦታ ፀሓይ ኣይተኣቱን ወርሒ ኣብ ቦታ ከዋኽብቲ ኣቱን ከዋኽብቲ ካብ መገዶም ኣይሰናኸሉን ምክንያቱ ስርዓት እግዚአብሔር እንታይ ቅኑዕ እዩ ኣብ ስርዓት እግዚአብሔር ዝርግርግ የለን ኣብ ስርዓት እግዚአብሔር ሕንፍሽፍሽ የለን ስለዚ ወርሒ ንመመደብ ግዜያት ገበረ ፀሓይ ከዓ ንምዕራባ ትፈልጥ እዩ ኣብ ቁጽሪ 10 ጸልማት ትገብር ለይቲ እውን ይኸውን ብኡ ከዓ ኩሎም እንስሳ ዱር ይዛወሩ ምስቲ ብርሃንን ጸልማትን ምትሓሓዝ ዘለዎ ጸልማት ትገብር ለይቲ እውን ይኸውን ብኡ ኩሎም እንስሳ ዱር ይዛወሩ ኣራዊት ንብሎም ማለት ኩሎም እንስሳ ዱር ይዛወሩ ኣብ ቁጽሪ 21 መዝሙር 104 ማለት እዩ ሽደናት አንበሳ ንምዝራፊ ጓዝሙ ቀለቦን ከዓ ካብ ኣምላኽ ይደሊ ስለዚ ልበ ኣምላኽ ዳዊት በት እግዚአብሔር ስርዓሉ
نساتومون مخنياتو عم مزمور داويت 250 قصر 6 እንታይ ኢሉ ዘሎ تنفاس ዘለዎ ኩሉ ንእግዚአብሔር የመስግኖይ بخمي أجابه كم زمسجنوا أبيناي كم زمسجنوا أين فلتن جن كم قال إجزابير مسرت تنفاس زلوا كله نإجزابير يمسجنوي بأراب قصر عسران حدن مزمور داويت 204 ينازل لنا أب عسران حدن شدن عن بسان مزرافي قازمو قلبهم كاب أملاخ يدلي سلازم بسألمات كوز خلو وأملاخ مقبعلت هبا نايلوم كم ناب أملاخ كم زلمونو إتك قال إجزابير أغميت وزلو صحاي تبرق يملسو أب قدقادهم دما يدكسوي أنبسا حيالي خمس نفلتو جن حيل لني برتعل لني زخلني يلن إلو زي كونس صحاي تبرق كلا جن بحق تفترو ناب قدقادهم يملسوي قصر عسران سلستن سب ناب تكبارون ناب عيون كسع مشاتي وصي قصر عسران 4 وإجزابير قبرتات كاس كندي بزحيو نخلو بطببكا قبركايو مدري بهابتخا ملئا الله كبرنا زخر سميخون وإجزابير قبرتات كاس كندي بزحيو نخلو بطبب قبركايو مدرخا بهابتخا ملئا الله حدا كابتوم قدوسان أبوتات قدس بيت خريستيان قدوسات ناتيوس أب قداسيو أما صحف قداسيه قطري 216 انتهي لله أو ذات دمص على نفاس زأن بلا رئي وتحور لجميع زأن بلا دمص مالت أو قويتا ننفاس كي ترأي التسمعو نجمع بزي دمص التخيدو نسخاء خاي أزي سرعات إجزابير سرعات إجزابير كا قنوعن زلا ألماوني شنات بابنا إجزابير كاب سنة فترات كنا مهار منتي جمع أخرانات سنتيقو خحلف عيننا النار عيوتو دمس يقون عين سمعون أتي مدرزة ناوز نفاس كابن نابن بفترات كنقعز كله دمس نسمعو جن كأين ريوني أو غزيو أصوب قبرك وكله بطبب قبرك الواب داويد إذا مودات هذا تقصني 204 قصر 204 أو غزيو أصوب قبرك وكله بطبب قبرك مالت وغزيابير قبرتات كاس كندي بزحيو نخلو بطبب كا قبركايو مدرخا بهابتخا ملئا الله سلقالات غزيابير استمسكنه هون إذا سرعات زي كلهم انسساتات كلهم فطرتات سرعات هاللوم ناي نبابروهم سرعات ناي مغاغبوهم سرعات ناي منقسقاسهم سرعات ناي فراريهم سرعات هاللوم باتي እግዚአብሔር سرعالون كاينورو كم تقدسان ابوታት ترجمه مزلو بجكاسب كلهم فطرتات بحق لبونا يملالسو خم زلو خا تاريخ قدست بتخلص بجكاسب مسودقه ناي صحف زدليو قال بملء فطرت جن بحق لبونا يخيد كم زخيد كابت فطرتات بحق لبونا زنبرو نابرا وي زنبرو سرعات كا كنمهار እግዚአብሔር كم زلنا اقدسات صحفات تنغيرلنا الله اما صحف مثالي معراف 30 قصر 27 تنتايبل انبطا نغوس يبلوني جناخه بغاباب حبيري يقعز كابن بطا حبرت نمهار حبرت سدرابيت حبرت امنت حبرت بيت خريستيان حبرت حزبتاتي ان بطا نغوس يبلون جناخه بغاباب حبيري يقعز اذا سرعات زي ان بطا ابز خونه يكون غزي كغعز كله بحبرت كم زغعز سلازي بحبرت مغعز طعم مخانو بحبرت مغعز فقاد املاح مخانو حبرت أبكر مجزابير حبرت حيل مخان أبكر مجزابير حبرت بركات مخان إنه يهوات بحدا خنورس كندي سناين كندي طعمني ويتانان مدحينان يسوع كريستوس كا بزعبة حبرت كمهرنا خلو كلتا ويسلسته بسمين تتعقبوا انت لمنو ما بتزلمنو انت حبروا انا ما اخلكم الله
ስለዚ አንበጣ ንጉስ የብሉን ግናኸ በጋባብ ሓቢር ይጓዓዝ ስለዚ ምስ ሕዋትና ምስ ስድራና ምስ ደቀና ምስ መጋላገልተና ሕብረት ጽገመና ዘሎ አየናይ ስርዓት ስለዘጥፋና ይኸውን አየናይ ስርዓት ስለዘጉደልና ይኸውን ስለዚ እግዚአብሔር ኣብ ዘበናት ኩሉ ነስርዓቱ ዝምህሩን ዘገልግሉን አገልገልት ኩሉ ግዜ የተንስእ ንሕና ከዓ ክነስተውዕለሎም ይግባአና እዩ ኣብ መጽሓፍ እዝራ ምዕራፍ 7 ቁጽሪ 10 እዝራ ሕጊ እግዚአብሔር ንምምርማርን ንምግባርን ስርዓትን ፍርድን ከዓ ኣብ እስራኤል ክምህርንሲ ልቡ አዳለወ ህዝቢ አምላኽ ስርዓት እግዚአብሔር ብምፍራሶም እግዚአብሔር ተቆጢዕዎም ናብ ምርኮ ንባቢሎን ምስ ወረዱ ካብቶም ኣብ ባቢሎን ዝተንሱ ዓበይቲ ናይ እግዚአብሔር አገልገልቲ እዩ ስለዚ ስርዓት እግዚአብሔር ብምፍራሶም ናብዚ ኩሉ ጨንቂ ስለ ዝወረዱ እግዚአብሔር ክምለሶም ናብ ቦታኦም ክመልሶም ካብ ምርኮ ሓራ ከውፆም እንትኮይኑ ከዓ ስርዓት እግዚአብሔር ክዕቅቡ ከም ዘለዎም ስርዓት እግዚአብሔር ማለት ነቲ ሕጊ እግዚአብሔር ዝሓገጎ ሕጊ ዘተግብር መስርሕ ማለት እዩ ከምቲ መጀመርያ ዝረአናዮ እዝራ ሕጊ እግዚአብሔር ንምምርማርን ንምግባርን ስርዓትን ፍርድን ካብ እስራኤል ክምህርሲ ልቡ አዳለወ መጀመርያ ንምምርማር ካልኣይ ንምግባር ሳልሳይ ንምምሃር እዩ ስለዚ ስርዓት እዩ ሰብ ከይመርመረ ከይፈለጠ ከተግብር ኣይክእልን እዩ ከየተግበረ ክምህር ኣይክእልን እዩ ምክንያቱ ሰብ እዩ ሰብ እቲ ዝፈልጦ ይምህር ግን እቲ ዝገብሮ ይፈሪ ሰብ ዝፈልጦ ይምህር ግናኸ እቲ ዝገብሮ እዩ ዝፈሪ እዚ ስለ ዝኾነ እዮም ከዓ ኣቦታትና ኣብ ጥንታዊ ምሳሌ ትግርኛ ስነ ስርዓት ዘይብሉ ህዝብን ጨው ዘይብሉ ማዕድን ሓደ እዮም ብስነ ስርዓት ብስነ ምግባር ክንዓቢ ክንነብር ምእንቲ እንታይ ኢሎም ስነ ስርዓት ዘይብሉ ህዝብን ጨው ዘይብሉ ማዕድን ሓደ እዮም እቲ መግቢ ብዝተፈላለየ ቀመም ብዝተፈላለየ ዓይነት ተሰሪሑ ጨው ዘይብሉ እንድሕር ኮይኑ መቐረት ዘይብሉ ይኸውን ስለዚ ስነ ስርዓት ዘይብሉ ህዝብን ጨው ዘይብሉ ማዕድን ሓደ እዮም ካብዚ ከምዚ ይሰውረና እዝራ ሕጊ እግዚአብሔር ንምምርማርን ንምግባርን ስርዓትን ፍርድን ካብ እስራኤል ክምህርንሲ ልቡ አዳለወ ሎሚ ክንምህር ልብና ነዳሉ ብዙሓት ክንከውን ንኽእል ኢና ክንሰብኽ ልብና ነዳሉ ብዙሓት ክንከውን ንኽእል ኢና ስርዓት እግዚአብሔር ግን እንታይ ኢሉ መጀመርያ ምምርማር ኢሉ ካልኣይ ምግባር ነቲ ዝፈለጥካዮ ብሂወት ምንባር ኣብ መሳልሳይ ከዓ ምምሃር እዚ ስርዓት እግዚአብሔር እዩ ስለዚ ከይፈለጠ ክምህር ነቲ ዝፈለጦ ብኣካል ከይነበረሉ ክሰብኽ ዝደሊ እዚ ኣብ ቅድሚ እግዚአብሔር ቅቡል ስርዓት ኣይኮነን ምክንያቱ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 5 ቁጽሪ 19-20 እቲ እንዳገበረ ዝምህር ኣብ መንግስተ ሰማያት ዓብይ ክበሃል እዩ እቲ እናገበረ ዝምህር ወይ ብግብሪ ዝምህር እዚ ኩል ኣብ ስርዓት ትምህርትን ስብከትን ሰብ መጀመርያ ነቲ ዝምህሮ ኣቀዲሙ ክፈልጦ ኣቀዲሙ ባዕሉ ክነብረሉ ሽዑ እዩ መንፈስ ቅዱስ ዝሓብሮ ሽዑ ኢኻ ንበረኸት ዝኸውን እግዚአብሔር ዘስተውዕሎ እምሮ ይሃበና ኣብ ቀዳማይ ቆሮንቶስ ምዕራፍ 14 ቁጽሪ 39 ኣሕዋተየ ኢሉ ስለዚ ክትነበዩ ሃረር በሉ እዩ ብቋንቋታት ምዝራብ ድማ ኣይተኸልክሉ ኣብ ቁጽሪ 40 ግን እንታይ ኢሉ ግናኸ ኩሉ ብስርዓትን በጋባብን ዳ ይኹን ግናኸ እንታይ ይኹን ኩሉ ሃረርታኹምን ድልየትኩምን ጻዕርኹምን እንታይ ይኹን ብስርዓትን በጋባብን ይኹን ምክንያቱ ኣምላኽና ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን ስለዚ ግናኸ ኩሉ ብስርዓትን በኣጋባብን ይኹን ሃረር በሉ ክትነበዩ ሃረር በሉ
بقومقاتات مزراب دما أي تخلكلو جناخ خلو بسرعة بقابابن يخون سلقالاتو እግዚአብሔር ዝተመስገነ ይሁን ኣብዚ ምዕራፍ እዚ ማለት ኣብ ቀዳማይ ቆሮንቶስ ምዕራፍ 14 ቁጽሪ 26 እንታይ ኢሉ ኣሕዋተይ እንታይ ዳ እዩ ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ ምህሮ ኣለዎ ራእይ ኣለዎ ቋንቋ ኣለዎ ትርጉም ኣለዎ ኩሉ ንምህናጽ ይኹን ኩሉ ንምህናጽ ይኹን እቲ ኩሉ ምስተገብረ ታመጀመርያ ንነፍሰይ ዝሃንጽ እዩ ንነፍሰይ ዘፍርስ ንገዛይ ዝሃንጽ እዩ ንገዛይ ዘፍርስ ንስድራይ ዝሃንጽ እዩ ንስድራይ ዘፍርስ ንቤተ ክርስቲያን ዝሃንጽ እዩ ንቤተ ክርስቲያን ዘፍርስ ንህዝቢ ኣምላኽ ዝሃንጽ እዩ ንህዝቢ ኣምላኽ ዘፍርስ ኢልና ኩሉ እንታይ ይኹን ኢሉ ኩሉ ንምህናጽ ይገበር ስርዓት ብጣዕሚ ኣገዳሲ ኣብ ወንጌል ማቴዎስ ምዕራፍ 7 ቁጽሪ 24 نقالي سميعو زتكبرو جزءو أب كوحز سرحة بيتو أب جز كوحز سرحة بالحساب يمثل مسبلة نقالي سميعو زي قبرو جنا بيتو أب حس أزهانسة عشا سب مثل أزي أجابة بنايت سرعتين إتهنسا بجزية يخون بمويا يخون بماتريال يخون حدا عينت جزية يزوسد حدا عينت نبرات يزوسد حدا عينت مويا يزوسد اتافل اللي نقشيك مثلنا خليها جن أزي مسرتها وزخانة أب كوحي من مسراتن أب حساء مسراتن سلازي اتا أب حساء تسرته معبل مسمسة وحج مسمسة دفع ودقة أو ودقة أحمق كونيلو مخنياتو عمنتا يتهانيسو أب حساء يتهانيسو سلازي إزخايو كنعنان زلا ألماونتن سرعة إجزابير كنوعي سرعة إجزابير كانتاي زلا ألماوي أب كوحي كنهانس تماهيرنا أب حساء هانيسنا أمت أب حساء بمهنسنا انت دا أفريسو تحتت ناي مفراسنا بعلها نائنا مالي مخنياتو قال إجزابير أقدمو نجيرنا له مخنياتو انت عيلو زلو قال إجزابير كلنا مهناس إخونيل حرر بلو كتقلقلو ختسابكو ختمهرو ختبالعو ختساتيو كتهتريو ختساتكو انتا يقبرو حرر بلو جن انتا يخون بقابابن بسرعاتن يخون مخنياتو أحواتي انتا يدايلو ختأكبكو خلوهم سي كتأكبو خلوهم عبيت إجزابير كمز حجي نملخو تأكيبنا يزولنا كتأكبو خلوهم انتاي نفس وكفكم انتاي لو مزمور علوي مزمور علوي سلازي تمزمور كأنتاي اتمزمور كأمهور علو اتنمزمورو مزمور دس سلازي بلنا سلازي خالنا يو زيمو أسلن فتوى زي كونس عبت مزمور انتاي كهلو علويلو مهو كهلو علوي مال اختك زابير تمزمور مال اختك زابير زم حلالف كخوني مخنياتو أب قبر هواريات معراف 10 وشديشة أبوتاتنا هواريات فرق لي تخصل لي وخلو انت عايزبل مسارات نايتي بيت ما أسرت تناغانغا اتمعالسو بعلو تخفته ناي كل مقاو حكا أكاب إيدو مليقو ودقايب مخنياتو انتاي مزمور انتاي اللويلو مهرو اللويل مهرو اللويل سلازي أبوتاتنا هواريات مستخلق عنزوهم زمر وزنبرو انتاي اللوو مزمور انتاي سلازي اللوي مهرو سلازي اللوي اتبيت ما أسرتخ الناقانق معاصو ناي تبيت ما أسرتخ خفت يقداو ناي كلهم أسرات كم مقاو حناز أخو انتخوينو اتاقلقلت بمنتاي كجمر نيرو بمزمور كجمر نيرو مزمور اللوي اتمزمور كأنتاي مهرو اللو اتمزمور نابز مهرو زام حلاليفو مهرو انتاي كاللويلو رأي اللوي امنتاي نخن بسح مودعتنا انتاي كم كريستيان حزب أملاك كم كريستيان مودعتا كريستيان انتاي مودعتا كريستيان
ድሕነት መወዳእታ ክርስቲያን ዘለዓለማዊ ህይወት መወዳእታ ክርስትና ዘለዓለማዊ መንግስቲ ኣምላኽ እዩ ምክንያቱ ኣብ ወንጌል ማቴዎስ ምዕራፍ 16 ቁፅሪ 24 እንታይ ኢሉሎ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱስ እንታይ ዘይመሃበ ስለዚ ራእይ ኣለዎ ከም ክርስቲያን ከም ህዝቢ ኣምላኽ ከም መገልገልቲ ኩሉ ግዜ ራእይና ኣብ ቅድሚ ኣምላኽ ጠጠው ምስ በልኩ እንታይ ክሕተት እንታይ ክምልስ ኣብ ቅድሚ ኣምላኽ መዓስ እየ ዝቐውም ኣብ ቅድሚ ኣምላኽ ክቐውም ክንደይ መዓልቲ ወይ ክንደይ ዓመት ወይ ክንደይ ደቃይቕ ተሪፈናን ኣለዋ ምክንያቱ እቲ መዝሙር እንታይ ኣለዎ ምህሮ ኣለዎ እቲ ምህሮ ከዓ እንታይ ኣለዎ ራእይ ኣለዎ ስለዚ ከም ደቂ ኣምላኽ ከም ክርስቲያን ናይ ክርስትና መወዳእታ ራእይ ዘለዓለማዊ ህይወት ኩሉ ኣገልግሎትና ዘለዓለማዊ ህይወት ዘየውርስ ኣብ ቅድሚ እግዚኣብሔር ደው ዘየብል ተደኣ ኮይኑ ኩሉ ብላሽ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱስ እንታይ ዘይመሃበ ስለዚ ራእይ ኣለዎ እግዚኣብሔር ነቲ ራእይ ክንፈልጦ ኢሉ እዩ ንዮሃንስ ወልደ ነጎድጓድ ወዲ ዘብዴዎስ ኣብ ደሴት ፍጥሞ ነቲ ናይ ሰማያት ምስጢር ዝገለጸሉ እዩ ስለዚ ትምህሮ እንታይ ኣለዎ ኢሉ ትምህሮ ራእይ ኣለዎ ንደቃይቕ ሰቢኽካ ንደቃይቕ ምሂርካ ንደቃይቕ ዘሚርካ ንደቃይቕ ጸሊኻ ጠጠው ዝበሃል ዘይኮነስ እቲ ምህሮ ራእይ ኣለዎ እቲ ራእይ ናይ ክርስትና ከዓ ዘለዓለማዊ ህይወት ኣብ ቅድሚ ኣምላኽ በዛ ሰዓት እዚኣ ተፀዊዐስ ካብ ኣምላኽ ዝሰምዖ ድምፂ እንታይ ካብ ኣምላኽ ተሓቲተ ዝምልሶ መልሲ እንታይ እቶም ብፁዓን ባሮት 5 መና ሂብካኒ ኣነ ከዓ 5 ረቢሐ 2 ሂብካኒ 2 ረቢሐ እንዳበሉ ኣብ ቅድሚ ጎይታ ምስ ቀረቡ ብሒደት ተኣሚንኩም ኢኹም እሞ ኣብ ብዙሕ ክሸመኩም እየ ኣብ ናይ ሓጎስ ጎይታኹም እተው ኣብ 10 ከተማ ተሸየሙ እዚ እቲ ናይ መወዳእታ እዩ እዚ እንደዘይኮይኑ ከዓ ከምቲ ናይቲ ሓደ መክሊት እዩ ሃካይን ክፉእን ተባሂሉ ስለዚ ራእይ ኣለዎ እዚ ራእይ እዚ ከዓ እንታይ ኣለዎ ቋንቋ ኣለዎ ቋንቋ ስርዓት ኣምላኽ ቋንቋ ድምፂ ኣምላኽ እዚ ቋንቋ እዚ ከዓ እቶም ናይ እግዚኣብሔር ሰባት እዮም ዝፈልጥዎ ምክንያቱ እግዚኣብሔር ቋንቋ ኣለዎ እግዚኣብሔር ብቋንቋ ዝዛረብ ስለምንታይ እግዚኣብሔር ብቋንቋ ዝዛረብ ኣብ ትንቢት ዳንኤል ምዕራፍ 5 በልሻፅር ወዲ ንጉስ ናቡከደነፆር እቲ ኣቦኡ ካብ ናብ ባቢሎን ዘውረዶ ናይ ቤት እግዚኣብሔር ኣቑሑ ካብ ኢየሩሳሌም ቅዱስ ነገር ኢሉ ብክብሪ ኣቐሚጥዎ ነይሩ በልሻፅር ግን ወይኒ ሰትዩ ምስ ሰኸረ ነቲ ኣቦኡ ብክብሪ ኣቐሚጥዎ ዝነበረ ናይ ቤት እግዚኣብሔር ኣቑሑ ኣምፅዎ ኢሉ ኣዚዙ ምስ መናዝር ኮይኑ ነቶም ብወርቅን ብዕንጨትን ብሓመድን ዝተሰርሑ ጣዖታት ከመስግን ከሎ ኣብ ቅድሚኡ ግን ሓደ ጽሕፈት ወፀ እዩ ሓደ ጽሕፈት ወፂ ሓንቲ ጉንቦ ኢድ ኣብራኹነ ንሕድሕዱ ክናጓዕ ዓንዲ ሕቁኡ ክልሕልሕ ምንቅስቃስ ሲኢኑ እቶም ዝምካሓሎም ሊቃውንቲ ናይ ባቢሎን ኣምፂ ነዛ አንብብዎ ኢሉ ከንብብዎ ግን ኣይክእሉን ምክንያቱ እንታይ ኣለዎ ኢሉ ቋንቋ ኣለዎ ኢሉ بملو بيتا منقسم مستناوز أجناديو عبزبين أبوها أبابن مستو علن مفتاح تتعلال فنجرن مترقوم حلمتاتن قانقاتاتن زفلت دانيال ني أملاخ سبالو دانيال تسوعاتو دانيال تزاوي مسمسة نايتو قانقاس أقاسل أزنبورن تايلو ومجمريا تازر أخا يعيد نايت العل إيديايل مخنياتنا السنة تصحفات كترقموا اللي يزدل زلو يتصحفات كلمة متكباروغن من صحفة له نتصحفات نايمن إيديا نتصحفات التصحفة زلا كفلت نيرو سلازي خايو هوري قدس باولوس قانقا اللووي زاوير مسجن قانقا أملاح كان اللالي زرب أملاح كان اللالي
فقاد أملاخي مخنيات تقوم قاخي لك حنت تقبر يتخلنا سلازي تاتري أزلخا أبز من صرات دراش كات صحيف زل حنت قم بقيت نايتلو عليا يلو إذا تصحيف زلخا خمسة إزبل زلوي تكل ماني أوفارسين إزبل زلوي ترجمو خا خمسة إزبل زلوي لو እግዚአብሔር ንመንግስትኻ ቆጸሮን ጠረሶን ምክንያቱ አሚዛን ተመዚንካስ ቀሊልካ ተረኺብካ ሎም ለይ ተኽትቀተል ኢኻ መንግስትኻ ኣንሰብ ሜዶን ክወሃብ እዩ ምክንያቱ ንዚ ኩሉ እንዳፈለጥካ ኣቦኻ ምስ እግዚአብሔር ከም ተሃላለኸ ንሸውዓተ ዓመት ከዓ ከም እንስሳ ሳዕሪ ከም ብዕራይ ሳዕሪ ክበልዕ ከም ዝተፈርደ مستملسخ እግዚአብሔር ከም ዝመሃሮን ናብ መንግስቱን ከም ዝመለሰን ነዚ ሁሉ እንዳፈለጥካ ንስኻግን ነቲ ህይወትካን ንብረትካን ኣብ ኢዱ ዝሓዘ ኣምላኽ ኣሽካዕለልካ ስለዚ እግዚአብሔር ቆጸሮን ጠረሶን እዩ ተወዲኡ ታሪኽካ ክብሪ ነዚ ክርስም ይኹን ስለዚ እንታይ ያለው ወይ ለው ቋንቋ አለው ወይ ነዚ ቋንቋ ነዚ ትርጉም ዚ ቋንቋ ኣምላኽ ክንፈልጥ እግዚአብሔር ዘስተውዕል እምሮ ይሃበና أمودات أنت يالله ويلو ترجمة الله وي نفس وكف قال እግዚአብሔር مس جزيان مس بوتان مس علامان زخيب أنت يالله ترجمة الله وي إذا ترجم زي كابت أملاخ زي ترجم كابت أملاخ زي مدبوا ترجم أنت دعوسي نابعشنة يزوس دكاي سلازي أتوم نربحه قبلو فريهم قبلو أنصار እግዚአብሔር يلوم زخور زي كونس ولا توم نexavier زغلغلو نزه ترغم زند حر زي ترديومو ناب عبي ودقت يزوس زكاي مخنياتو توم دقه مزامرتنا يمهون زخد نبرو مالت قليپان لوقاسن اتموت ناي ولد እግዚአብሔር كم بلاش زخونه موت دم كلب غيروم يموسيدوم بغواهيكم تركبلو خلو بقالون بغبرون كيلاز نبره نحنا جن نإسرائيل برخت كهون نصبيز نبرنا إلو منبر موت كريستوس دحنت عالمي موت كقتل يميتو نموتان هيوت كهب يميتو زي موت يموت يلون كمسجن زقبهم كل رأيهم دربيهم نئمهوس مملاسك تودي حجي إلهم نئمهوس كملس وزن تايو اتترقوم نايتي زبلوم زنبره واساخ قتليو أباقيع كبتهنا أنا أبكرن قليلا قدموكمي زبلوم زنبره مجمرات ترقم سلازي تردو يتروس كالئ منفس كأسلا زنبره واساق قتالي خبلهم كله زابير يباله كأقللا بيلو نعب الجخاب زخمة كرايتو اتو إلو كإلا مخارخويني إخ مخرفتين ويتاقن انتا إلو سيطان كباير حق نايسا بنبر ناي أملاخ يتحسبني خايب أبي يتشقر نيرو حجي أبت ترقومي نيرو وحزب እግዚአብሔር ናይ ዘበና ጸገም ካአሲ ንትደልዮ ነገር ካብ ቃል እግዚአብሔር መሰነይታን ናምጻኻ ንትብህጎ ነገር ቃል እግዚአብሔር ከምኡ ከምሳማዕ ናምጺኻ ናጠቀስካ ነቲ ትርጉም ናይ እግዚአብሔር ነቲ ትርጉም ናይ ቃል እግዚአብሔር ናብ ዝደለኻዮ ናብ ዝጥዕመካን ከጥምዝዞ ምፍታን ኣዝዩ ሓደገኛ ምዃኑ እዩ ሐዋርያ ቅዱስ ጴጥሮስ ገሊጽዎ ዘሎ ስለዚ ከምቲ ብዙሓት ንቃል እግዚአብሔር ناب تقمر اسم زلواتو حجون كم خيدقم اتنكيقو سلاز انت يالو ترغم አለው አሞዳታ እዚ ሁሉ እንታይ ይሆን ኩሉ ንምህናጽ ይገበር ኩሉ ንምህናጽ ይገበር ኩሉ ንድህነት ይገበር ኩሉ ንሰላም ይገበር ኩሉ ስርዓት ንድህነት ይገበር ኩሉ ስርዓት ንበረኸት ይገበር ስለቃላቱ እግዚአብሔር ተመስገነ ይሁን ስለዚህ ቅንዕናን ዘለዓለማውነትን ስርዓት እግዚአብሔር አብዝብል አርስተና ነዚ ይመስል እግዚአብሔር ቅዱስ ፈቃዱ ሆይኑ አጀሚሩ ዘፈጸመና ክብር ምስጋና ይብጻሐዮ አብ ዝመጽ ጊዜና ንሕና ከአንተለና አምላኽ ከአንተ ፈቀዶ ፈተነ ምትሚያን ስርዓት እግዚአብሔር ማአስ ይختሚያን ፈቲኑ መን ይኑ ስርዓት እግዚአብሔር ክትሚኖ ፈቲኑ ብርግጽ ስርዓት እግዚአብሔር አይትሚያንኒ ግን
سبات وي فترتات كومو خمسلنا خئلين سلازم منيو نتسرعات እግዚአብሔር ክትሚኑ ወይ ክትከኦፈቲኑ እንታይ ሰዓብየን ከጋጢሙ ንሕና ኸኻኡ እንታይ ኢና ንምሃር ኣብዚ መጽእ ግዜና ከም ፍቓድ እግዚአብሔር ክንሪኦ ኢና ጽኒልኩም ስለሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይሁን